بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ቀኒኹም? ከመይ ውዒልኩም ሓዲርኩም? ሰላም ክትህልዉ እንዳተመነኹ፣ ንእሽተይ ከዕልለኩም ደልየ ማለት እዩ። ሰላም ሰላም ንኩልኹም። ከመይ ደሓን ዶ? ኮመንት ከልግስ እየ መታን ብዘይ ኮመንት ክነዕልል። ከይረኣኹን ኮመንት። ከመይ ደሓን ዶ? ከመይ ቀኒኹም? ከመይ ይኸይድ ኣሎ ቃልሲ? ቃልስና ከመይ ይኸይድ ኣሎ? ሰላም ዲኹም? ኣነ ሰላም እየ፣ ደሓን እየ፣ ኣልሓምዱሊላህ። ኣርእስተይ ኣውሪደልኩም ዘለኹ ርኢኹማ ትኾኑ ኢኹም። ቅድሚ እቲ ኣርእስቲ ግን ብዛዕባ እታ ዘውረድክዋ ጽሕፍቲ ኩሉ ኮመንት እኳ ኣይረኣኽዎን፣ ግን ሓደ ሓደ ርእየ ነይረ። እታ ናይ TDF ትብል ብዛዕባኣ ቁሩብትለይ ክዛረብ ይደሊ እየ። ቀዳማይ ነገር ኣብቲ ቃልሲ እየ ዘለኹ። ብዙሓት ተሓጎስኩም ክትጠፍእ ኢልኩም፣ ብዙሕ ኣይትተሓጎሱ ክብለኩም ይደሊ። ሕልፊ እዚኦም ጸላእትና፣ እዞም መባእስትና ክበታትኑ ዝፍትኑ ዘለዉ ሰባት ኣይኸውንን እዩ። ህዝቢ ትግራይ ከምዛ ዝረኣኹሞ ኢኹም ብጣዕሚ ብሓድነቱ ፍሉጥ እዩ። ናይ ግድን ዕንቅፋት ከዓ ዘሎ እዩ። ንዕንቀፍ ንኽእል ኢና። ምኽንያቱ ወላ ነቲ ሓድነትና እዩ ሰብ ዓይኑ ውዲቑልና ነይሩ። ሓደ ኮይኖም ትሪእዎም ኣለኹም ከምዚ ኢልና ንሕና ብሓንሳብ ህዝቢ ኣስሚዖም ዓለም ኣስሚዖሞ ብሓንሳብ ከምዚ ዶ ኮይኖም እንታይ ዶ ምንታይ ዶ። ቀሊል ኣይኮ እቲ ሓሳዳ እኮ እዩ። እዚ ኩሉ ሽግር ዘምፅእ ዘሎ እኮ ዓይንናስ እዩ። ዓይኒ ናይ ሰብ ሰብ ይቐትል ከማን እንኳን ዶ ኮንፍሊክት ምምፃእስ ካልእ ይገብር። ስለዚ እቲ ዓይንናስ ኣለና፣ ዓይኒ ሰብ ኣለና ብጣዕሚ ካብ ቀደምና እውን ሕጂ ድማ ተወሲኽዎ ኣብዛ ናይ ሕጂ ዝነበረት ንባዕላ ሰብ ዓለም እያ ኣዛሪባ። ዋዕ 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 ኣቢላ። ከመይ ገይሮም ሓደ ኮይኖም፣ ከመይ ኢሎም ከምዚ ኮይኖም ብሓፂር እዋን ከምዚ ቃልሶም ከፍልጡ ክኢሎም ተባሂሉ ክንደይ ተዛሪቡ ኢኹም፣ ሰሚዕኹም ኢኹም። ስለዚ ናይ ግድን እዩ የጋጥም እዩ ከምስታት። ግን እንታይ እዩ ሽግር ክመፅእ እንከሎ ሓሊፍካዮ ከዓ ትኸይድ። ንወድቕ እንትስእ፣ ንወድቕ እንትስእ ከምኡ ኢና ንሕና። ካብቲ ናይ ዝወረስናዮ ካብቲ ናይ ህዝብና ዓድና እቶም ወለድና ከምኡ እዩ በቃ። ትግራዋይ ወዲቑ ኣይወድቕን፣ ወድቕ ይትስእ፣ ወድቕ ይትስእ። ከምኡ ስለ ዝኾነ ብዙሕ ኣይተዳናፈቑ። ብዙሕ እዚኦም ክፈላልዩና እዮም ገለ መለ ልክዕ ኣብቲ ህዝቢ ትግራይ ሰሪፆም እንዲዮም እቶም ፀላእትና ብጣዕሚ ብተፈላለየ መንገዲ ውሽጡ ኣትዮም እዮም። እዚ ክንርስዕ የብልናን። ግን ሕጂ ቀስ እንዳበሉ ክምመ እዩ። ሓቅን ሓሶትን እቲ ሓቀኛን እቲ ሓሳውን እንዳተመመየ ክወፅእ እዩ። ከምኣ ኢሉ ሓሶት ከምኣ ኢሉ ይነብርን እዩ፣ ሓሳዊ ከምኣ ኢሉ ይነብር እንዳተቃልዐ እዩ ዝኸይድ። ብዙሕ እንታይ ሽሙ ንግበር ንሕና ባዕልና ሕጂ በቃ ናብቲ ቃልስና ነትኩር ማለት እዩ። እቲ ናህና ምዕባለ ዘርኢ እዩ ድማ ኣብቲ መንጎና ከምስታት ሓሳብ ክመፅእ ከሎ ዲስካስ ይገብር ወየ ፀርፊ ናህና ኣመልናን ግን እቲ ትግራዋይ ኣይኮነን ዝፃረፍ ዘሎ ኣብቲ ውሽጢ ኮይኑ እቶም ፀላእትና ናህና ፕሮፋይል ገይሮም ከም ዝፃረፉ ዘለዉ ንፈልጥ ኢና። ትግራዋይ ተፃሪፉ ተተባሃለ ብጣዕሚ ብውሑድ ወላ ነቲ ፀርፍስ ብስነ ስርዓት ዘለዎ ፀርፊ ይፃረፍ። ኣነ ከም ዝመስለኒ ከምዚ ገደቡ ዝሓለፈ ፀርፊ ኣይፃረፍን እዩ፣ ኣይፃረፍን እዩ ትግራዋይ። ኣነ ዝፈልጦ ናይ ስነ ልቦና ትግራዋይ ማለት እዩ። እዚኦም ተፃረፍቲ እዚኦም ገለመለ ፅሕፉ ኣብዚ ውሽጢ ኮይኖም ተጋሩ ይኮኑ፣ ፍፁም ተጋሩ ይኮኑ። ትፈልጡ ኣለኩም። ዝፅሕፉ ዝኾኑ ኮሜንትታት ከምዚ ድዩ እንታይ ዶ እንታይ ዶ ዝብሉ ሓሰውቲ እዮም፣ ናህና ኣይኮኑ። ኣብቲ ናህና ደስታ ዝሓዝኑ እዮም፣ ኣብቲ ናህና ሕማቅ ክርከብ ከሎ ከዓ ዝሕጎሱ ሆ ዝብሉ ፍለጥዎም፣ ኣስተውዕሉሎም። ኣነ እኳ ፀቢቐ ፈሊጠዮም እየ፣ ፈልጦም እየ፣ ፈሊጠዮም ከ ሕጂ ከማነይ ዋላ እቶም ተጋሩ ኮይኖም ኣንፃር ዝነበሩ ቅድሚ ሕጂ ብተፈላለየ መልክዕ ሕጂ ደገፍቲ መሲሎም ንኣብነት ናተይ ፕሮፋይል ገይሮም ገለ መለ ኣነ ኣይቅበለኩምን እየ፣ ኣይድግፎምን እየ ንሳቶም ከማን። ምክንያቱ ኣብ ኣይዲዮሎጂ ኣይንራኸብን ኢና። ሕጂ ንዓይ ግን መጠቐሚ ክትገብሩኒ ዝፍትኑ ግን ኣይድግፈኩምን እየ፣ ፍፁም ኣይድግፎምን እየ። ብሕልፊ ሕማቕ ትፅሕፉ ሰባት ብተፈላለየ ምክንያት ጌርኩም ማለት እዩ። ስለዚ ዝኾነ ኮይኑ እንዳፀረየ ስለ ዝኸይድ ንሕና ኣብቲ ቃልስና ቀጥ ኢልና በቲ ጀሚርናዮ ዝነበርና ክንቅፅል ኣለና እየ ክብል ደልየ። ካልኣይ ድማ TDF፣ TDF ንዓይ TDF ማለት ቃልሲ እዚ ናይ ሕጂ ዝነበረ ቃልሲ ህዝቢ ትግራይ እዩ። TDF ማለት መንእሰይ ትግራይ ማለት እዩ። እዛ ርእሲ ተቐሚጠልኩም ዘለኹ ከማነይ፣ ሓደ ካብቶም መናእሰይ ደቅና ማለት እዩ፣ ዝነገረኒ ምስላ እያ። እምበር ኣነ ብዙሕ ምስላ ናይ በዓል ኣደይ በዓል ዓባይ ኣይፈልጥን እየ። እዚኣ ግን ናተይ ኣነ ዝፈልጣ ኣይኮንኩን። ነገረኒ እንድዩ። ሕጂ እንታይ እየ ቅድሚ ናብኣ ምእታወይ፣ እቲ TDF ኣይንቐይሮ። ምኽንያቱ ታሪኽ እዩ በቃ። ጽሑፍ ተፈሊጡ፣ TDF ተባሂሉ፣ ዓለም ምሉእ ፈሊጥዎ። ንሕና ሓቦ ግቢሮምና፣ ንዓኣቶም እውን ንሕና ሓቦ ግቢርናዮም። እዚ ታሪኽ እዚ ናይዚ መንእሰይ ሓድሽ ታሪኽ ትውልዲ ስለ ዝኾነ፣ ንሕና እቲ መጀመርታ ትውልዲ ዘሎ እቶም መራሕቲ ማለት እዩ እምበር ንሕና ንውስን ኣይኮናን። እቶም ኣብ መሪሕነት ዘለኹም ሲ እዚኣ ሲ ኣይተሕድግዎም፣ በቃ ኣይትቐይሩሎም። እዚኣ ናይ መንነቶም ምልክት እያ። ኣነ ንዑ እቲ ጽሑፍ ኣውሪደዮ ዘለኹ እንታይ ማለት ኪ ኢኺ ገለ መለ ትብሉ ገለ መለ ዝነበርኩም ሰባት፣ ፖዚቲቭ ዘይትጽሕፉ፣ እዚ ማለት እየ። እቲ ናይ መንእሰይ ሲ ክኽበረሉ ኣለዎ። ደሓር ድማ እቲ ዝሓለፈ ትውልዲ፣ እቲ ዓቢ ትውልዲ ማለት እዩ፣ ነቲ መንእሰይ ትውልዲ ብሰላም ገይሩ ከመሓላልፎ ኣለዎ። ኩሉ እቲ ስራሓውቲ ይኹን፣ ወላ እቲ ታሪኽ ይኹን፣ ወላ እቲ ኩሉ ግዜ ኣነ፣ ኣነ እንዳበለ ክነብር፣ እቲ ናይ መጀመርታ ጀነሬሽን ጽቡቕ ኣይኮነን። ንምንታይ? ነቲ ሓድሽ ትውልዲ ምምሕልላፍ ኣገዳሲ እዩ። ምኽንያቱ ሓድሽ ማይንድ እዩ፣ ሓድሽ ደም እዩ፣ ሓድሽ ኣተሓሳስባ እዩ። ምስ ዘመኖም ዝኸይድ እዩ፣ ምስቲ ናቶም ዘመን ዝኸይድ እዩ። እቲ ዓቢ ትውልዲ ድማ ብሕልፊ እቲ ዓቢ ትውልዲ ኣጸቢቑ ካብ መጀመርታ እቲ ቃልሲ ዝነበረ እሞ ሕጂ ዓበይቲ ብጣዕሚ ኮይኖም፣ እሳቶም ጥራይ ክውንንዎ እንድሕር ሓሲቦም ነቲ ናይ ዘሎ ትውልዲ ሕጂ ከማን ንድሕሪት እዮም ዝመልስዎ ክብል እየ ደልየ። ስለዚ ኣገዳሲ እዩ እዚ ምስግጋር ዝበሃል ማለት እዩ። ንኣብነት ሕጂ ኣብዚ ዓዲ ዝኾነ ሰብ ኣብ ስራሕ እንድሕር እቲ ሓደ ሒዝዎ ዝነበረ ንጥሮታ ክወፅእ እንድሕር ኮይኑ ብእዋኑ ሰብ የምፅኡ። ብእዋኑ ምስ ሰብ ኣምፂኦም ምስዚ ሰብ ብምሉእ እቲ ተመክሮ ናሃቱ ብተኻእለ መጠን ማለት እዩ ነዚ ሓድሽ ሰብ የመሓላልፈሉ። ምኽንያቱ ሓደ ሰብ ማለት ተመክሮ እዩ። ንኣብነት 20 ዓመት፣ 30 ዓመት፣ 40 ዓመት ዝሰርሐሉ ስራሕ ማለት ቀሊል ነገር ኣይኮነን። ኣዳቒቑ ጸቢቑ ዝፈልጥ፣ ሽግራት ተመጺኡ ከመይ ገይሩ ከም ዝኣልዮ ዝፈልጥ። ሕጂ እቶም ናይ መጀመርታ እውን ኣገደስቲ እንድዮም፣ ግን ንሳቶም ነቶም ሓደሽቲ ትውልዲ ኮች ኮይኖም፣ ፖለቲከኛታት ተኮይኖም ኮች ኮይኖም ከምህርዎም ይግባእ። ታሪኽ ክነግርዎም ይግባእ። ብሓደ ኮይኖም ተኽኢሎም ጽሑፋት ክገድፉ ክፍትኑ ኣለዎም። እምበር እቲ ናሃቶም ቃልሲ እዚ ናይ ሕጂ ንሳቶም፣ እቶም ዓበይቲ ይነበሩን ማለት ኣይኮንኩን። ንሳቶም መራሕቲ ኮይኖም፣ እቲ ሓድሽ ትውልዲ ግን ብጣዕሚ ብፍጥነት ከምዚ ዓይነት ቃልሲ ኣርእዩ፣ ኣብ ከምዚ ደረጃ ዘብጽሕ ዓለም ዘድንቕ መስዋእትነት ከፊሎም፣ እዚኦም ታሪኾም እያ በቃ። እዚኣ ታሪኾም ናሃቶም ታሪኽ እያ። እዚኣ ወሲድካ ናብ ካልእ ምቕያር ብጣዕሚ እዩ ዝሕዝን። ምኽንያቱ እንታይ ክኸውን ዘለዎ፣ ደሓን እታ TDF ምስኣና ኮይና ንዕኦም ንመጻኢ እንድሕር ብኻልእ መልክዕ ከዓ ተወሳኺ ከምዚ TA ዝበሃል ዘሎ፣ ትግራይ ኣርሚ ዝበሃል ዘሎ እንድዒ ኣይፈልጥን። ኣብቲ ናይ ሚሊታር ክልተ ዓይነት ክግበር ይኽእል ዶ ኣይክእልን ኣይፈልጥን። ግን ምናልባት እዚ ስፔሻል ኣርሚ ኮይኑ እቲ ካልእ ከዓ ከምኡ ክኸውን ይኽእል ምናልባት ኣይፈልጥን። ተመክሮ እቲ ፍልጠት የብለይን ኣነ ናይ ሚሊታር ጉዳይ ማለት እዩ። ግን እዚኣስ ናሃቶም እያ። ተተኻኢሉስ፣ ትግራይ ዲፈንስ ፎርስስ ሲ ብጣዕሚ ኣብ ኩሉ ዓለም ብኣ ተዘሪቡ እዩ፣ ተጻሒፉ እዩ። ስለዚ እዚኣስ ናሃቶም ስለ ዝኾነት ሲ ኣነ ነቶም ክቕይርዋ ዝደልዩ ሰባት ደልዮም ዘለዉ፣ ናቶም ታሪኽ ኣይትውሰድሎም እየ ክብለኩም ደልየ። እዚኣ ብዛዕባ TDF እያ፣ እታ ጽሕፍትኡ ዘላ እውን ኣብሪሀያ ክኸውን ተስፋ ይገብር። ቀጺለ ድማ ናብታ ያው ምስኡ ተተሓዘ ማለት እዩ። እሱ ድማ እቲ ሕጂ ተፈላለየ ርእይቶ ዝመጽእ ዘሎ ካብቲ ውድባት ማለት እዩ። በቲ ናይ ጥዕና ምልክት እዩ። ምኽንያቱ ኣብ ትግራይ ዝተፈላለየ ኣይዲዮሎጂ ከም ዘሎ፣ ዋላ ናይ ፖለቲካ ይኹን ኣተሓሳስባ ከም ዘሎ፣ ናይ ሓደ ሕብረተሰብ ክምዕብል ዝኽእል፣ ክምዕብል እውን ኣለዎ ኢሉ ዝኣምን ሕብረተሰብ ምዃኑ፣ ፍትሓዊ ሕብረተሰብ ምዃኑ እዩ ዘርእየካ። እቲ ፖለቲካ እውን ማዕቢሉ ከም ምዃኑ፣ ማለት ከምዚ ናይ ዝማዕበለ ዓለማት ዋላ ተዘይኮነስ ብመጠኑ ናብ ጽቡቕ ምዕባለ ክበጽሕ እውን ይኽእል እዩ ንመጻኢ ማለት እዩ። ሕጂ እዚ ናይ ጽቡቕ ምልክት እዩ። ግን ንሕና ንኣብነት ሕጂ እቶም ፖለቲከኛታት ኣብዚ ዓዲ፣ ኣብዚ ኤውሮጳ፣ ኣብዚ ኣሜሪካ እንታይ እዮም ዝገብሩ? ዕጹው ኣኼባ ገይሮም ኣብ ኩሉ ዓዲ ዕጹው ኣኼባ ገይሮም ንሶም እቶም ፓርቲታት ተሰማሚዖም ብዛዕባ እቲ ዘሎ ኩነታት ነቲ ህዝቢ መግለጺ ይነግርዎ፣ የውጽእሉ ማለት እዩ። ከምዚ ከምዚ ኢልና ተሓሲብና፣ ከምዚ ወሲንና ኣለና፣ ከምዚ ክንገብር ኢና። እቲ ዝበለጸ መንገዲ ማለት እዩ። ምኽንያቱ ንሕና ከም ውልቀ ሰባት ዝተፈላለየ ሓሳብ ክንገልጽ ንኽእል ኢና። ከም ኣክቲቪስት ወላ ከም ህዝቢ ሓሳብ ክነምጽእ ንኽእል፣ ሕቶ ክንሓትት ንኽእል፣ ጸገም የብሉን። ምኽንያቱ ናይ ውልቀ ሰባት ርእይቶ ስለ ዝኾነ። ከም ውድባት ደረጃ ግን ህወሓት ይኹን ወላ እቶም ካልኦት ባይቶና ድዮም፣ ነጻነት ድዮም፣ ሳልሳይ ወያነ ድዮም፣ እዚኦም ኩሎም ግን እቲ ቃልሲ ናይ ኩሉ ስለ ዝኾነ፣ ናይ ኩሉ ህዝብን ናቶምን ስለ ዝኾነ፣ ብሓደ ኮይኖም ተመያይጦም፣ ተረዳዲኦም፣ ኮንፈረንስ ገይሮም ድዮም ክጸንሕ ዝበልዎ ሓሳብ ኣጽኒሖም ክዝረብ ዘለዎ። ምኽንያቱ ነቲ ህዝቢ ናይ ግድን ከፍልጥዎ ኣለዎ። ምኽንያቱ እቶም ጸላእቲ ኣብ ከምዚ ኣትዮም እዮም ሕጂ ዝዕንድሩ ዘለዉ። ነዚ ከምዝታት ክፍተት እንተረኺቦም ክጥቀምሉ ስለ ዝኾኑ፣ ንዕኦም መዕጸዊ ብሓደ ኾንካ ተረዳዲእኻ ከምዚ ፕላን ኣለና። በቃ ፕላን 1፣ ፕላን 2፣ ዝተፈላለየ ፕላን ተልይዎም ወይ ድማ ስጋብ እዚ ዓመት እዚ ከምዚ ክንገብር ኢና፣ ንዝመጽእ ዘሎ ዓመት ከኣ ከምዚ ሓሳብ ኣለና፣ ህዝቢ ከ እንታይ ይመስለካ? ንፉዓት ተኾይኖም ከኣ ንህዝቢ ከማን ይሓትዎ። ህዝቢ ከ እንታይ ኣለካ ርእይቶ? እንታይ ይመስለካ? ተኾነ ቅድሚኡ፣ ቅድሚ ምውሳኖም፣ ተዘይኮነ ድማ ምስ ኮነ እውን ሓሳብ ተሊኩም እውን ለግሱልና። ምኽንያቱ ኣብቲ ዝዕረ ነገራት ክንዕርዮ ንኽእል ኢና። ስለዚ እቲ ኣሃዳዊ ኣተሓሳስባ ስለ ዝጸልኦ ዘሎ ኩሉ ሰብ፣ እቲ ምምኻር ዝበሃል ንኹላትና ጠቕሚ ኣለዎ ማለት እዩ። ንኹሉ ነቲ ህዝቢ ትግራይ፣ ነቲ ኣብ ዲያስፖራ ዘሎ እውን ንህዝቢ ትግራይ ክተሓባበርን ክሕግዝን ንዓዱ ከልምዕን ዝሓስብ ዘሎ እውን ንዕኡ እውን ሞራሉ ኣይተውድቕሉ። ምኽንያቱ ብዙሕ ሰብ ኢኹም ትኸስሩ እንድሕር ከምኡ ኮይኑ። ቀሊል ኣይኮነን። ሓደ ሰብ ክልተ ሰብ ተኣኪቡ ብዙሕ ነገር ክገብር ይኽእል እዩ። እቲ ሃሪፉ ዘሎ፣ ሃገር ንክረክብ ሃሪፉ ዘሎ ህዝቢ፣ በቃ ናይ ባዕሉ ዓዲ ክህልዎ ዝሃርፍ ዘሎ ህዝቢ ኣፍልጥዎ ቀልጢፍኩም። እዚ ሓሳብ ኣለና። ምኽንያቱ እቲ ኣርእስቲ እንታይ እዩ ዝብል? ነብኡ ዝዓንቀፎ እምንስ እንድሕር ንዕኡ ደጊምዎ፣ እንተ ደኣ ደጊሙካስ፣ እቲ እስኻ ኢኻ እምኒ እምበር እቲ እምኒ ኣይኮነን። እምኒ ማለት እቲ እምኒ ኣይኮነን፣ ንስኻ ኢኻ በቃ ጌገኛ። ምኽንያቱ እቲ ኣቦኡ ተጋገዮ ጌጋ ክደግምዎ ኣይግባእን። በቃ ካብቲ ተመክሮሲ ቅድሚ ሕጂ እቶም መጀመርታ ተቓለስቲ ዝገበሩ ካብ ቀደም ጀሚሩ፣ ካብ በዓል ኣሉላ ኣባ ነጋ፣ ካብ በዓል ሃፀይ ዮሃንስ፣ ካብ በዓል እንታይ እዮም ጌጋ ገይሮም፣ እንታይ እዮም ሚስ ገይሮም፣ እንታይ እዮም ስሕተት ገይሮም ነይሮም። እንደገና እቶም ዝመፁ ዳሕራይ እቶም ናይ ቀዳማይ ወያነ ዝበሃሉ ክደግምዎ ኣይግባእን። ንሳቶም ድሕሪኡ ምስ ከዱ ከዓኒ እዞም ሓደሽቲ ህወሓት ከዓኒ ብዚ ናይ ደርጊ ምስ ሰዓርዎ፣ ድሕሪኡ ዝመፀ ኩነታት ከዓ ሕጂ ድማ እንደገና ካልኣይ ክድገም የብሉን መሊሱ። ሕጅስ ንምንታይ እንዳተደጋገመ እቲ ጌጋታት ዝኸይድ? እቲ ትግራዋይሲ፣ እቲ ህዝቢ ትግራይሲ ጅግንነት እንዳሃለዎ፣ ኣብ ቃልሲ፣ ኣብቲ ጦርነት ብጣዕሚ እንዳተዓወተሲ፣ ንምንታይ እዩ እቲ ናቱ፣ ናይቲ ትግራዋይ ጅግንነት ካልእ ዝዕወተሉ? ንምንታይ እዩ ካልእ ዝጥቀመሉ? ንሕና እኮ ቅድሚ ማንም ንሕና እኳ ኢና ሃገር ክንከውን ዝግብኣና ነይሩ። ትግራይ እኳ እያ ሃገር ክትከውን ዝግብኣ ነይሩ። ከምቲ ታሪኽ ዘለዋ፣ ከምቲ ምዕብልቲ ከም ዝነበረቶ፣ ንኻልኦት ዓዲ ንክኾኑ፣ ሃገር ንክኾኑ መብቃዕቲ ኮይና፣ ኢትዮጵያ ትኣክል ሃገር ንባዕላ ስጋብ ክንደይ መልመዕቲ ኮይና፣ ግን እታ ሃገርና ግን ዜሮ። እታ ትግራይ ግን ዜሮ። ንምንታይ? ንምንታይ ከምኡ ይኸውን? ገለ ነገርስ ጌጋስ ኣሎ እዩ። ስለዚ እዚ ጌጋ እዚ ሕጂ እንደገና ከዓ መሊሱ ከይድገም ክእረም ኣለዎ። ምኽንያቱ እቲ ብዲያስፖራ ዘሎ መንእሰይ፣ እቲ ብሓፈሽኡ ኣብ ትግራይ ዘሎ መንእሰይ፣ ከምዛ ትርእይዋ ዘለኹም ሕጂ ዓዲ የድልዮ እዩ፣ በቃ ሃገር የድልዮ እዩ። እተን ኣዴታትና እውንስ ሕጂ እዚ ኩሉ ቅድሚ ሕጂ ደቀን ሂበንሲ፣ መሊሰን ሕጂ ደቀን እንዳሃባሲ፣ ዘለኣለም ደቀን እንዳሃባ ክነብራ ኣብ ጦርነትሲ፣ መዓስ እየን ደኣ ተሓጒሰን ደቀን ደቂ ደቀን ክሪኣ? ብዙሓት እኮ ወሊደን እኮ ደቀን ደቂ ደቀን ከይረኣያ ዝሞታ ኣለዋ እየን። ደቀን ሞይቶመን፣ ደቀን ተሞይተን ከዓ ደቂ ደቀን ክሪኣ ኣይኽእላን እየን። ኣይወለዱን ደቀን። ኣብ ቃልሲ ክንደይ ሂበን? ሓሙሽተ ሽዱሽተ ዝሃባ ኣለዋ። መጀመርታ ዝሃባ ኣለዋ። መሊሰን ሕጂ እንደገና ዘን መፅየን ዘለዋ ኣዴታት እውን ናይ ኣሕዋተን ናይ ቤተሰብን ከይኣኽለን ንሳተን ከዓ ሕጂ ይህባ ኣለዋ። ስለዚ ስጋብ መዓስ እዩ? ስጋብ መዓስ እዩ ህዝቢ ትግራይሲ ብኸምዚ መልክዕ ኩሉ ግዜ እንዳተበተነ፣ እንዳጠፍአ፣ እንዳሞተ፣ እንዳተሰደደ ክነብር ስጋብ መዓስ እዩ? ሕጅስ እታ ሃገር ብጣዕሚ ተድልየና እያ። ሃገረ ትግራይ ተድልየና እያ። እዚኣ ሕሰቡላ ኩልኻትኩም ኣብ መሪሕነት ዘለኹም። ብምንታይ መልክዕ ክትከውን እያ ኣፍልጥዎ እቲ ሰብ። ክትከውን ምዃና እውን ነቲ ሰብ ኣረድእዎ። በቃ ኩሉ ሰብ ዝደሊ ሕጂ ዓብዪ ንእሽተይ ኣብ ሙሉእ ዓለም ዘሎ በቃ ሃገር እዩ ዝደሊ። ምኽንያቱ እቲ ምጽግጋዕ ናፍትን ናፍትን ሲ ኣይጥዕምን እዩ። ሕጂ እኮ ብምሉእ ትግራዋይ እኮ ሳይኮሎጂ ብጣዕሚ እዩ ተወጺዑ ዘሎ። እዚ ኸማነይ፣ እዚ ሽግራት እዚ ኸማን ትግራዋይ ኮይኑ እዩ ክኢልዎ። ትግራዋይ ኮይኑ ክኢልዎ እምበር ካልእ ሰብ ኣይምኸኣሎን ነይሩ። ኣነ፣ ብዙሓት ዝደወልኩምለይ፣ ዝደወልክናለይ፣ ዝመላእኽናለይ፣ ዝመላእኹምለይ፣ ብጣዕሚ እየ ዘመስግን። ምኽንያቱ ንባዕሉ ሲ ኣብዚ ኩነታት እዚ ከምቲ እስኺ ንዓና ሞራል ትህብና ነበርኪ፣ ምሳና እዚ ኩሉ ብሓደ እንታይ ሽሙ ጌርና ኢልኩም ኢልክን ዝሰደድክናለይ ንዓይ ብጣዕሚ ሞራል ዝህበኒ እዩ። ንምንታይ? ኣነ ኣብቲ ቃልሲ እየ ዘለኹ። እቲ ሓደ ሓደ ዘጋጥም ግን ሓደ ሓደ ግዜ ንባዕልኻ እውን ኮፍ ኢልካ ሪፍሌክሽን ክትገብር ኣድላይ እዩ። ምኽንያቱ ኣብኡ ኢንተንሲቭ ኢና ነርና ጸኒሕና። ስጋብ ሕጂ ኣብኡ ናብኡ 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 እዚ ኸማነይ እቲ ጸቕጢ ናይቲ ሳይኮሎጂ ዘለና ምስቲ ንሰምዖ፣ ምስቲ ንበሃሎ፣ ምስቲ ንሪኦ፣ ምስቲ ህዝብና ዝኾኖ፣ ምስቲ ሸቕላ፣ እዚ ኸማን ወላ ክኢልናዮ። እሞ መሊሳ ከኣ ናብራ ኣለና፣ ስራሕ ኣለና፣ ግዴታ እዩ። ምኽንያቱ ንስኻ ክትነብር ኣለካ፣ ክትሰርሕ ኣለካ፣ ክትክእሎ ኣለካ፣ መታን ንኻልኦት ክትሕግዝ እንድሕር ኮንካ ማለት እዩ። ስለዚ ኣነ እቶም ሃለውለው ዝብሉ ብዙሕ ኣይግደሰሎምን እየ። እዞም ኣብ መንጎ ከባእሱ ኢሎም ዘይብልዎ ነገር የለን። መን ንመን ወናናይ ክኸውን ኣይክእልን እዩ ወላ ሓደ። እቶም ፍሉጣት፣ ኣነስ ገሪምኒ ከማን ኮመንት ክገብር ከማን ኣይደልን ብዛዕባኡ። ሕጂ ኣነ ኣብ መስመረይ ኣብታ ስርሐይ ክኣቱ እየ። ብተኻእለ መጠን ከምቲ ለወባ ዝመጸኒ በቃ ኩሉ ገዳዲፍኪ ንዓቕዮም፣ ወላ ትጻረፉ ዘለዉ ወላ ዝዛረቡ ዘለዉ ገዲፍኪ ኣብታ ነበርኪ ቃልስኺ ተመለሲ ኢሉ ብዙሕ ዝሓተኒ ሰብ ስለ ዘሎ፣ ኣነ ኸዓ ከምቲ ንስኻትኩም ትጭነቑለይ ኣነ እውን ይጭነቐልኩም እየ። ኣብ ገገዝኡ ኮይኑ ሰብ ክንደይ ዝሓዝን፣ ክንደይ ዝበኪ፣ ክንደይ ዝጭነቕ፣ ናይ ቤተሰቡ ብዙሕ እዩ ዘሎ። ስለዚ እቲ መሪሕነት ዘሎ እቲ ሳይኮሎጂ ናይ ትግራዋይ ሲ በጃኹም ተረድእዎ። ቀሊል ኣይኮነን። ንሕና ቤተሰብና ኣብ በዓል ኣዲስ ኣበባ ክንደይ ይባሳጨዎም ኣለዉ፣ ክንደይ ነገር ይርከብ ኣሎ። ስለዚ እዚ እዩ ዝመስል። እሞ ንሕና ጌጋናስ ኣይንደጋግሞ። ናይ ቅድሚ ሕጂ ጌጋ ተገበረስ ሕጂ ይተኣረም። ደሓር ከዓኒ ከም ተጋሩ መጠንሲ ወፂኹም ስቕ ኢልካ ፀርፊ ሓደ ሰብ ርእይትኡ ስለ ተዛረበ እንታይ ኣምፅኦ? እንታይ ኣምፅኦ? ሰብ እኮ መሰል እዩ ርእይቶ ክዛረብ። ርእይቶ ሰሚዕኻ ወይ ክትቅበሎ ኢኻ ወይ ክትገድፎ ኢኻ። እዚ ኣምባገንነት ግና ኣተሓሳስባ ግን ጽቡቕ ኣይኮነን። በቃ ኣነ ዝበልክዎ ርእይቶ ተዘይኮይኑ ካልእ ኩሉ ጌጋ ርእይቶ እዩ ዝበሃል ተኾይኑ ዲሞክራሲ ዝኾነት ሃገር ክንፈጥር ኣይንኽእልን ኢና። ኣብ ዲሞክራሲ ሃገር ዝበሃል ከኣ መዓት ጸሓፍቲ ኣለዉ፣ መዓት ዓይነት ጋዜጠኛታት ኣለዉ፣ መዓት ርእይቶ፣ ኣብዛ ዓዲ ኣነ ኩሉ ግዜ ይነግረኩም እየ። ኣብ ስዊድን እዞም ናይ ናዚ ኣተሓሳስባ ዘለዎም ፓርቲ ኣለውና እዮም። ኣብ ብምሉእ ኤሮጳ ኣለዉ እዮም፣ ኣይጠፍኡን እዮም። ናይ ናዚስት ቅድሚ ሕጂ ኣብ ጀርመን ታእሽሙ ዝገበርዎ ናይ ሂትለር ዝነበሩ ደገፍቲ ኣለዉ እዮም። ሕጂ ከማነ ኣይገደፍዎን። ዓዲ ዴሞክራሲ ስለ ዝኾነ ኣይክልከሉን እዮም፣ ግን ይግድብዎም እዮም። ኣብነት ሕጂ ኣለዎም መዓልቲ ዴሞንስትሬሽን ዝወፅሉ፣ ክወፁ ከለዉ ፖላይስ ተዘጋጅዮም፣ ሓለዋ ገይሮም፣ ፍቓድ ኣውፂኦም። ሕጂ እቲ ኣብ መንጎ ኮይኑ እቲ ሰብ ነንሕድሕዱ ከይቃተል ወይ ከይተሃራረም፣ መሰሎም ግን ኣይተኸልከለሎምን። ይወፅኦም፣ ዴሞንስትሬሽን ይገብሩ እዮም፣ ይፃረፉ እዮም። ናይ ሂትለር ምልክት ኣብዚ ዓዲ ክልክል እዩ ናይ ሂትለር ምልክት ኢድ ክትገብር። ንዕኦም ግን ይፈቕዱሎም እዮም፣ ምኽንያቱ እሶም እሱ እዩ ኣይዲዮሎጂ ናሃቶም። ስለዚ ናይ ከምዚኦም ዓይነት ደገፍቲ፣ እዞም ናይ ባዕሎም ፓርቲ እውን ኣለዎም እዮም። ሕጂ ሓደ ካብኣቶም እዚኦም ወፃእተኛ ዝፀልኡ፣ ኩሉ ዝፀልኡ ፓርቲ ቀደም ኣብዚ ዓዲ ዳርጋ ንብዙሕ ዓመታት ሲ ሕጂ እዮም፣ ለብዘበን ዓሚ ተዘይኮይኑ እምበር 2-3% ጥራይ እዩ ነይርዎም። ቀደም መረፃ ይካፈሉ እዮም፣ ግን 2-3% ካብቲ ህዝቢ እዩ ዝመርፆም ነይሩ። ሕጂ ግን ካብተን ሳልሳይ ፓርቲ ኮይኖም፣ ሳልሳይ ፓርቲ ኮይኖም ሕጂ ካብተን ዓበይቲ ኣለዋ ዝበሃላ ፓርቲ ኮይኖም። ንምንታይ? ህዝቢ መሪፅዎም፣ ህዝቢ ደልይዎም። በቃ እቲ ህዝቢ ስዊድን እንታይ ዘርእየካ ሕጂ? ወፃእተኛ ፀሊኡ ባዕልና ንባዕልና ይብሉ ኣለዉ። ምኽንያቱ ወፃእተኛ እውን ብዙሕ ጌጋ ስለ ዝገብር ክፀልእዎ ጀሚሮም። ሕጂ የንቅሕዎ ነቲ ህዝቢ፣ ባዕላቶም ውሽጢ ውሽጢ ይመርፆም ብምርጫ እዩ። ስለ ዝመረፆም ድማ ዋላ ቀዳመይቲ ፓርቲ ተኮይኖም ክመርሑ እዮም፣ ኣብ መሪሕነት ክመፁ እዮም፣ ዝኽልክሎም የለን። እቲ ናሃቶም ቤዝ ዲሞክራሲ ኣቐሚጦሞ ዘለዉ ግን ከምኡ ክገብሩ ከለዉ ግን ኣለዉ እዮም ድማ መንጎኛታት ኮይኖም ነቲ ናይዚ ዓዲ ዘሎ እቲ ናይ ዲሞክራሲ መሰረት ዘፍርሶ ሰብ የለን። ዋላ እሳቶም መፂኦም እውን ከፍርስዎ ኣይክእሉን እዮም። ምኽንያቱ እንደገና ብህዝቢ ከውድቕዎም ይኽእሉ እዮም። ህዝቢ ይቃወሞም፣ እንደገና ምርጫ ይገብሩ፣ እንደገና የውድቕዎም ማለት እዮም። ብኸምኡ ስለ ተለመደ። ስለዚ ሓሳብ ፍልይ ዝበለ ክመጽእ እንከሎ፣ ኖ፣ ንምንታይ እዚ ሓሳብ ኣምጺኡ ተባሂሉ ኣይጭፍጨፍን እዩ። ኣይጭፍጨፍን እዩ። ሓሳቡ ጠቓሚ ድዩ ኣይጠቓምን እዩ፣ ደጋፊ ኣለዎ ዶ ወላ የብሉን፣ እሱ እዩ እቲ ቀንዲ። ስለዚ ብኸምዚ መልክዕ ክንለምድ ኣለና፣ በቃ ክንለምድ ኣለና። ፍልይ ዝበለ ሓሳብ ክንሰምዕ ከለናሲ ስቕ ኢልና ጸለመ፣ ዘይኮነ ዘረባ፣ ከምዚ እንድዩ ምልጣፍ፣ ባንዳ እንድዩ፣ እንታይ ዶ እንታይ ዶ፣ ዋይ ሽግር እዩ። ከምዚ ደኣ ኢልኩም ደኣ ብዙሕ ሰብ ኢኹም ክትከስሩ እሞኒ። ብዙሕ ቁም ነገረኛ ሰብ ከምዚ ክበዝሖ እንከሎ፣ ዋ፣ ባዕሎም ይፈልጡ ኢሉ እዩ ጠንጢኑ ዝኸይድ። ንምንታይ ንሕና ንኸስር ግን ሰብ ከምኡ? ንምንታይ ክንደይ ንፉዕ ትግራዋይ ዘሎ ኣብ ዓለም ዝኽሰር? ገለ እንድሕር ኢልካስ ባንዳ እንድሕር ዝበሃል ኮይኑ፣ ንዓዲ እውን ከበርክት ኣይክእልን፣ ንህዝቢ እውን ከበርክት ኣይክእልን። ስለዚ ኣነ ከምቲ ናሃተይ ፕሮፋይል ናይ ምምሃር እንድዩ፣ ኣነ እቲ ሓደ ናተይ ዓላማ ሰብ ተምህር፣ በቃ ሰብ ተምህር፣ ትነግሮ፣ እዚ ትኽክል እዩ፣ እዚ ጌጋ እዩ ትብሎ፣ ደጋፊ ክትረክብ ኢኻ፣ ዘይደጋፊ ክትረክብ ኢኻ፣ ኖርማል እዩ ማለት እዩ። ስለዚ እዚ እዩ ናይ ሎማዓንቲ ናይ ኣርእስተይ ነይሩ ክብለኩም ደልየ። ብተረፈ ኩልኻትኩም ተመለሲ ናፊቕናኪ ትብሉ፣ ኣነ እውን ከም ዝናፈቕኩኹም ክነግረኩም ይደሊ። ኣነ ብቐሊሉ ከም ዘይንብርከኽ ክነግረኩም፣ ብዙሕ ታሪኽ ስለ ዘሕለፍኩ፣ ስለዚ ድምፂ ጽቡቕ ዶ ኣሎ? ክንደይ ምልክት ጌርኩም እም ትኣትዉ ዘለኹም ንፈልጠኩም ኢና፣ ፈሊጥናኩም ኢና ሎምሲ። ኣጀኹም፣ ንሕና ዋላ ብምልእኹም ኣብ ዘለኹም ተኣሽሙ ተገበርኩም ከማነይ፣ ኣነ ኣይደናፈቕን ክትፈልጡ። ምኽንያቱ ዓላማይን መንገደይን ስለ ዝፈልጥ ጸገም የለን። ብዙሕ ትግራዋይ ለባም፣ ክንደይ ለባም ትግራዋይ ድማ ምሳይ ኮኔክሽን ዘለዎ ዝራኸብ፣ ምሳይ ዝፈልጠኒ፣ ዘይፈልጠካ ሸለካ በለካ ይብሎ እሞ፣ ዘይፈልጠካ ኣይፈልጠካን እዩ። ዝበለ ተበለ ዝገርም ኣይኮነን። ዝፈልጠካ ስለ ዘሎ ግን ፈላጢኻ ይፈልጠካ። ስለዚ ብዙሕ ናይ እንታይ ሽሙ ብዙሕ ዘጨንቕ ኣይኮነን። እዚአ ክብለኩም ደልየ። ቴሌፎን ኣይቅበልን፣ ግን ናተይ ሜድያ ከዓ ስለ ዘመሓይሾ ዘለኹ፣ ብዝበለጸ ሜድያ ከዓ ንኢ ክመጽእ እየ። እስኪ። ኣነ ዕላማይ ፍሉጥ እዩ፣ ዕላማይ ነጊረኩም እየ። ምንም ዘደጋግም ነገር የብለይን። ደሓር ከዓ መዓልቲ፣ እንታይ እዩ ዝበሃል? ሓቅን ማይ እንዳሓደረ ይጸሪ እንድዩ። ኣለና እኮ ብሓደ። መን ኢኹም ሓሰውቲ ምዃንኩም፣ መን እዩ ሓቀኛ ምዃኑ እኳ ክወጽእ እዩ፣ ጸገም የብሉን። እዋይ፣ ናይ ገሊኹም እኳ ይገርም እዩ ብጣዕሚ። ህግደፍማ ፈልጠኩም እኳ እየ፣ ኣጽኒዐኩም እኳ እየ፣ ኣጽኒዕናኩም ኢና። ስለዚ ኣብሽሩ እየ ክብለኩም ደልየ፣ ንዑ ክብለኩም ኢለ ኣትየ። እሺ፣ ደውልለይ፣ ደውልለይ፣ መን ኢኺ? ዳሕራይ ደውልለይ እስኪ። ብውሽጢ ኣነ ኣሎ ብብዙሕ ብውሽጢ ዝመጸኒ ዘየርከብክዎ ዘይረኣኽዎ ብውሽጢ ደውልለይ ኢኺ። እስኪ ክሪኦ እሞ ናትኪ ሽም ክተዘኪረዮ። ጆዚ ሓበሻ። ኦኬ። እወ፣ ደውልለይ ኢኺ። ጸገም የብሉን። የቐንየለይ ኩልኹም ክቡራት ዝኾንኩም። ክቡር እዩ። ሕሱር ከኣ ንነብሱ እዩ እምበር ንዓይ ወላ ሓንቲ ኣሽሙ የለን። እወ፣ ስለ ሰብ ብዘየግድስ እወ። ቀንዲ ሓደ ሰብ ኣብቲ ዓላምኡ እዩ ቀጥ ክብል ዘለዎ፣ ኣነ ኸኣ ኣብ ዓላማይ ቀጥ ዝበልኩ እየ ክብለኩም ደልየ። ስለዚ እቲ ናይ ምንብርካኻ ጉዳይ ድማ ብዙሕ ኣነ ኣይድግፎን እየ። ማንም ንማንም ሰብ ከናእስ የብሉን፣ ማንም ይኹን፣ ምክብባር እዩ ዝሓሸ። እቲ ትግራዋይ ከዓ ከምኡ እዩ ዘጸብቐሉ። ምክብባር እዩ ዘጸብቐሉ፣ ሓድነት እዩ ዘጸብቐሉ። ርኢኹሞ ኢኹም ከዓ ኣብዚ ሓጺር እዋን ብዙሕ ነገር ተሰሪሑ እዩ። ሕጂ እውን ብዙሕ ነገር ይስራሕ ኣሎ። ንሕና ኢና ንውስኖ። እቲ ክንፈላለ ዲና ኣይንፈላለይን፣ ኣብ መንጎና ክኣትዉ ድዮም ኣይኣትዉን ንሕና ኢና ንውስኖ። ንሕና ናይ ካብ ማንም ሰሚዕና እንድሕር ዘይተተንኪፍና፣ እቲ ጸላኢ ፎጋ እዩ ዝወጽእ፣ ወላ ሓንቲ ክገብር ኣይክእልን እዩ። እሱ እዩ ድማ ገሪምዎም ዘሎ፣ ጨኒቕዎም ዘሎ ብኩሉ። ሕጂ ብተፈላለየ መንገዲ ክኣትዉ ይጽዕሩ ኣለዉ። ያው ክፈሽሉ እዮም። ምክንያቱ ኣብቲ ቅድሚ ሕጂ ፈሺሎም እዮም፣ ሕጂ እውን ክፈሽሉ ስለ ዝኾኑ ኣጆኹም እየ ክብለኩም ደልየ። ቃልስና ይጽናዕ። ድሓር ከኣ ብዛዕባ ናይዚኦም ኣብ ሱዳን ዘለዉ ፋሚሊ ሓዙ ዝብል ሓደ ፕሮግራም ሒዞም ኣለዉ። ኣሕዋት ምናልባት ካብ ምንታይ ዓዲኦም ደዊሎምለይ ነይሮም ወይ መሊኦምለይ ነይሮም ድምፂ ሰሚዐ ኣለኹ። እንድሕር ንዕኡ ሰብ ወፂና ላይቭ ጌርና በብሓደ ሰብ ክንደይ ፋሚሊ ክሕዝ ዝኽእል ከምኡታት ፕሮግራም ክህልወና እዩ። ካልእ ኸዓ እቲ ኩልኹም ብውልቀ ትገብርዎ ሓገዛት ናይ ብዙሕ ሰብ እውን ይበጽሕ ኣሎ። ጋና ብዙሕ ዝግበር ድማ ኣለና እዩ፣ ብዙሕ ስራሕ ኣለና እዩ። ስለዚ ባዕልና ንባዕልና እቲ ቃልስና ንዓቀቦ። ነዚ መፂኡ ዘሎ ሕጂ ዲስካስ ዝግበር ዘሎ ጉዳያት እውን ጸገም የብሉን። እቶም ቀንዲ ሒዞሞ ዘለዉ ሰባት ንትግራይ ዝሓልዩ፣ ንሰብ ህዝቢ ትግራይ ዝሓልዩ ሰባት ዝኾኑ ኢልና ስለ ንኣምን፣ መጠረሽትኡ እቲ ክኸውን ዝግብኦ ከይነገሩና ሱቕ ኣይብሉን። ብዙሕ እንታይ ሽሙ ኣይንኾን ኢና፣ ብዙሕ ኣይንጨናነቕ ኢና ክብለኩም ደልየ። ግን ምስኡ ድማ ጥዕና ኣገዳሲ ስለ ዝኾነ እዚ ናይ ሳይኮሎጂ ስትሬስ ዝበሃል ኣሎ ማለት እዩ። ከም ዝትፈልጥዎ ኩላህና ኣብ ስትሬስ ስለ ዘለና ብተኻእለ መጠን ንዕኡ ነብስኹም ክተዕርፉ ፈትኑ። ኣብ ጭንቀት ኣብኡ ናብኡን ክትኣትዉ፣ ቁሩብ ሓደ ግዜ ከዓኒ ነቲ ነብስኻ ዝኾነ ነገር ካልእ ኣክቲቪቲ ክትገብር ኣድላዩ እዩ። ምክንያቱ እቲ ብዙሓት ሰባት ንሰማዕ ኣለና። ኣብ ኣሜሪካ ሓንቲ ሓፍትና ትነግረኒ፣ ክልተ ሰባት ሃንደበት ሞይቶም ናይ ልቢ ታእሽሙ ሒዝዎም። ሕጂስ ጭንቀት ዘየምፅኦ ነገር የለን። ብዙሕ ሕማም ከምፅእ ክእል እዩ፣ ብዙሕ ፀገማት ከምፅእ ስለ ዝኽእል፣ እቲ ናይ ጥዕናና ነስተውዕል። ምስቲ ገጭገጭ ኢሉ ዘዛረበና ሰብ ኣይንዛረብ። በቃ ደምካ ስጋብ ትፍልሕ ዝዛረበካ ሰብ ደው ኢሉ ኣሎ እዩ። ብተኻእለ መጠን ግደፍዎም፣ ኣይትዛረቡ። ሸላ ንርኣዮ። ኣብ መፅሓፍ እውን ኣብቲ ኩሉ ግዜ ኔጋቲቭ ኔጋቲቭ ክትፅሕፍ ከለኻ ንኻልእ ሰብ ክትምልስ እውን ንዓኻ ኢፌክት ስለ ዝገብረልካ፣ መቸም ኩላህና ኣብኡ ኢና ዘለና። ኣነ ካባኻትኩም ፈሊጠ ኣይኮንኩን፣ ካባኻትኩም ሕሸ ኣይኮንኩን። ግን እዚ ንዓና ዝጠቕመና እቲ ህዝብና ደሓን ተኾይኑ እዩ። ንሕና ደሓን ተኾይንና ኢና ንህዝብና ክንሕግዝ ንኽእል። ስለዚ ንሕና እንድሕር ኣብ ጭንቀት ኣቲና፣ ኣብ ሕማም ተኣቲና፣ ኣብ ናይ ሳይኮሎጂ ፀገማት ተኣቲና፣ ብዙሕ ነገር ደድሕሪኡ ዝመፅእ ኣሎ። ሓደ ሰብ ሕማቕ ኮይኑ ተሰሚዕና ንዓና እውን ስለ ዝትንክፈና፣ ሓደራ ክብለኩም ይደሊ። ድሓር ከ እዞም ናይ ስዑድያ ዝበልኩምኒ ብዙሓት ሰባት ኣይረሳዕኽዎምን። ቪድዮ ብዓረብኛ ገይረ ንበዓል ስዑድያ ምንም ዝጠቅም ኣይኮነን ስለ ዝበሉኒ እየ ዘይገበርኩ እምበር ምግባር ኣይጠፍአንን። ምክንያቱ እሳቶም ብመንግስትታት ኮይኖም ተዘይተሰሚዖሞም፣ እዚ በዚ ኣክቲቪስት ቪድዮ ሰሚዖም ዝቕይሩ ሕጊ ሰባት ኣይኮኑን። እንተኾነ ግን ዱዓ ንግበረሎም፣ ጸሎት ንግበረሎም እምበር ይሞቱ ኣለዉ። ንሪኦም ኣለና፣ ብጣዕሚ ንሓዝን ኣለና፣ ብጣዕሚ ንሓምም ኣለና። ዝሕዝን ዝሕምም እዩ። ግን ብኣውርኡ እቲ ትግራዋይ ኣብ ኩሉ ቦታ ተጸሚዱ ስለ ዘሎ ናይ ኩላህና ነናህና እጃም ክበጽሐና እዩ ማለት እዩ። ስለዚስ ብጭንቀት ድዩ ብምቕተልቲ ድዩ ብገለ ድዩ እቲ ጀኖሳይድ ተኣወጀሲ ነዚ እዩ። ጀኖሳይድ ክእወጅ እንከሎ፣ ንውሕዳት ሰባት ንተወሰኑ ሰባት ኣይኮነን፣ ንብምሉእ ትግራዋይ ስለተበለ ስለተወሰነ ኣብ ኩሉ ቦታ ትርእይዎ ኣለኹም ከመይ ይኸውን ኣሎ። ስለዚ ተዓወታት ጽቡቕ እዩ ዝኸይድ ዘሎ፣ ግን ቀልጢፉ ከይነውሐ ኣብቲ መደምደሚኡ ንኽበጽሕ ኢና ኩላህና ንረቢ ንልምን ዘለና። ምክንያቱ ከምኡ እንድሕር ኮይኑ እዩ፣ እቲ ጸበባ እውን ቀልጢፉ ነቲ ኣብ ኢትዮጵያ ዘሎ ብምሉእ ትግራዋይ ይኹን እቲ ኣብ ትግራይ ዘሎ፣ ዝበልዖ ስኢኑ ዘሎ፣ ተዓጽዩ ዘሎ፣ ኤሌክትሪክ ዘይብሉ እንድዒ ክኽፈት ይበሃል ነይሩ። ኣይሰማዕኹን እንድሕር ተኸፊቱ ኮይኑ፣ እቲ ኣብ ደገ ዘሎ ከዓ ጭንቀት ኣትዩ ዘሎ ኩሉ ሰብ እዩ። ኩሉ ሰብ ተለኻኺሙ ስለ ዘሎ እዞም ጸላእትና ድማ ኣስተውዕሉሎም፣ በቃ ኣስተውዕሉሎም። ኣነ ተዛሪበ እየ ብዛዕባ እዞም ጸላእትና እዚኦም። ኣብ ጉሌኹም እቲኹም ኣሕዋትና ኢልኩም ተኣምንዎም ዘለኹም ንሳቶም እዮም ስጋብ ሕጂ እውን ኣብ ብዙሕ ነገር ኣትዮም ክበታቱና ዝጽዕሩ ዘለዉ። ስለዚ ጸላኢ ጸላኢ እዩ፣ ኣይትእመንዎም እየ ክብለኩም ደልየ። ካብዚ ንላዕሊ እኳ ብዙሕ ዝብሎ የብለይን። ስጋብ ካልእ መደብ ሒዘ ዝመጸኩም፣ ከም ዘለኹ ኣይጠፋእኹምን ክብለኩም ደልየ። እወ፣ እሺ ኢልክን ኣላ፣ ክደውለላ እየ ዝሓፍተይ። ያ፣ ካልእ ኣጆኹም ኣብቲ መስመርና፣ እንታይ ድዩ ከምዚ ንሕናሲ ሓያላት ኢና ብሓፂሩ። ተጋሩ ማለት ብጣዕሚ ሓያላት ኢና። ማሻ ኣላህ፣ ኣላሁመ ባሪክ። በቃ ማሻ ኣላህ ዝብል ኣይረኸብናን ግና። ዓይኒ ወዲቑና፣ እቲ ናይ ሳይኮሎጂ ሓይሊ ንባዕሉ ካልእ ሰብ ተዝኸውን ኣበይ በፂሑ ምሃለወ ነይረ። ንሕና ግን ኣልሓምዱሊላህ፣ እዚ ኩሉ ጸላእቲ ብሓደ ኮይኖም፣ እዚ ኩሉ ክገብሩና ከለዉ ግን ንሕና ጠጠው ኢልና ስጋብ ሕጂ ንቃወም ኣለና። ኩሉ ትግራዋይ ኣብ መላእ ዓለም። ስለዚ ቀሊል ኣይኮነን። ንኻልእ ህዝቢ ተዝኸውን፣ ንኻልኦት በዓል ሩዋንዳ ኮኒ፣ ከምዚ ሓንቲ ሓፍትና ትዕለኒ፣ ኣብኡ ምስ በጽሑ ኩሉ ዓለም ኣጆኹም እዩ ዝብሎም ነይሩ። ኣብ ጎንኹም ኣለና፣ ኣጆኹም እዩ ዝብሎም ነይሩ። ኣብ ናህና ጀኖሳይድ ኮይኑ ግን ትርእይዎም ኣለኹም። ኩሉ እዩ ተሳቲፉልና ንኽንጠፍእ ማለት እዩ። ግን ፈጣሪ እንድሕር ኣሎ ምሳና ኮይኑ ወላ ሓንቲ ንኾነ ነገር የብልናን። እሱ ስለ ዝኾነ እዩ ከዓ ስጋብ ሕጂ እቲ ሰብ ክኢልዎ፣ ትዕግስቲ ገይሩ ዝሓልፍ ዘሎ። ስለዚ እቲ ስነ ልቦና ናይ ትግራዋይ ከዓ ኣይትረስዕዎ። ስነ ልቦና ትግራዋይ ለባም እዩ፣ ትዕግስተኛ እዩ፣ ንፈታዊኡ መዓር እዩ፣ ንጸላኢኡ ድማ መርዚ እዩ። ስለዚ ነቶም ፈተውትኹም ኢና ኢሎም ኣትዮም ኣብ ጉሌኹም ብዙሓት ዝገብሩ ዘለዉ ሰባት ግን እዚኦም ሓሰውቲ እዮም፣ ኣይትእመንዎም፣ ተጠንቀቑሎም። ሕጂ ኸማን ብቐዳማይ ሓደ ሓውና ይብለኒ ኣብ ኣኼባ ነይሩሲ፣ ኣብ ኣኼባ በዓል እከለ፣ በዓል እከለ ነይሮም ኢሉኒ። እንታይ ክገብሩ እዮም ንሳቶም መፂኦም እሞ ሕጂ? እንታይ ይምልከቶም ንዓኣቶም? ደይናቶም ዘይዓዶም፣ ናይ ዓዶም ዘይገብሩ፣ ናይ ባዕሎም ሽግር ዘይፈትሑ። ስለዚ እሶም ሰለይቲ እዮም እምበረይ ሓገዝቲ ኣይኮኑን፣ ኣሕዋት ኣይኮኑን፣ ሰለይቲ እዮም። ሰለይቲ እንታይ ትገብሩ፣ እንታይ ትብሉ፣ እንታይ እዩ ዘሕዝነኩም፣ እንታይ እዩ ዘጉሄኩም፣ እንታይ ብኩሉ ድሓር መፂኦም ከዓ እንደገና ብኻልእ ይሰርሑ። ስለዚ እዚኦም ተንኮለኛታት እዮም። ንሕና ተንኮልና ኣይንፈልጦን ኢና። ስለዚ ተስፋ ንገብር እቲ ናህና ግርህነት፣ እቲ ናህና ሕማቕ ዘይምሕሳብ ብኡ ከዓ ንዓና ፈጣሪ ይሕልወና ማለት እዩ። እምበር ቀለልቲ ሰባት ኣይኮኑን። ንሕና ከምቲ ናቶም ክፍኣት የብልናን፣ ከምቲ ናቶም ሽጣራ ኣይንኽእልን። ኣነ ብወገነይ እታ ኣብ ልበይ ዘላ ኣብ ኣፈይ ኣላ። ስለዚ እዚ እውን ሕማቕ ኣይኮነን፣ ግን ክንጥንቀቕ ኣለና። በቃ ኩሉ ፈታዊናስ ኣይኮነን። ፈታዊና መሲሉ ዝመጽእ ዘሎ ፈተውትና ኣይኮኑን። ስለዚ ንሕና ንትግራይ ንሕለ፣ ነዴታት ትግራይ ንሕለየለን፣ ነተን ኣሕዋትና ተደፈራ ንሕሰበለን፣ ንዘክረን። እዞም ቆልዑ ተቐቲሎም፣ ወለዶም እንደገና ንሳቶም ኣካሎም ጎዲሉ ዘለዉ ንዓኣቶም ንዘክሮም። ብዝበላዕናዮ፣ ብዝደቀስናዮ ኩሉ ግዜ ንሕሰብ። ስለዚ ኣነ እዚኣ ክብለኩም ዝደሊ፣ እወ፣ ቴሌፎን ደውሉ ትብሉ ኣለኹም። የብለይን። ሓንቲ ቴሌፎን እቲኣ ኔት የብላን። ኔት የብላን፣ ግን ቪድዮ ክእትወኩም ተደሊኹም ግን ክእትወኪ። እስኪ ክሰደልክ ቪድዮ ዶ? ሰርሕ እዩ። እወ። ሰደልክ እሞ እተዊ። ተቐበልያ። ድምፂ ግን ይጠፍእ እዩ ዳሕራይ ትሽግር ከምዚ ከዓ። ሰደልክ ኣለኹ። ትኣትዊ ተደሊኺ እተዊ። ብጣዕሚ ኢና ንፈትወኪ፣ የቐንየለይ፣ ክብረት ይሃበለይ። ኣነ እውን ብጣዕሚ እየ ዝፈትወኩም። ኣነ ስምዒታዊት ክኸውን ይኽእል እየ ሓደ ሓደ ግዜ፣ ግን ንዓይ እውን ተረድኡለይ። ስምዒታዊት ምዃነይ ናይ ውሽጠይ ብግልፂ ስለ ዝኾነ እየ እምበር ካልእ ኣይኮነን። ሰዲደልኪ ኣለኹ፣ እተዊ እስከ ንኢ። ኣይተቐበልክያን። ኦኬ። ደሓን፣ ካልእ ግዜ ዋላ ቴሌፎን ክንከፍት። ስለዚ ከምኡ ስለ ዝኾነ እዩ እምበር፣ ኣነ ብዙሕ፣ ብዙሕ ፈታዊ ከም ዘለኒ ይፈልጥ እየ። እዚ ከዓ፣ እዚ ምፍታው ድማ ክነግረኩም፣ ደቂ ሰባት ልቦም ብጀካ ረቢ ካልእ ክቆጻጸሮ ኣይክእልን እዩ። ንስኻ ብዙሓት ፎሎወርስ ስለ ዘለዎ፣ ሸይጣንስ ብዙሕ ፎሎወርስ ኣለዎ እንድዩ። ሸይጣን እኮ ዳርጋ ዝበዝሕ ናይ ዓለምና እኮ ንሸይጣን እዩ ዝኽተል እምበር ንፈጣሪ ኣይኮነን ዝኽተል። ንሕና ፈጣሪ ከምኡ ኢሉ ውሑዳት እዮም እቶም ኣመንቲ እዩ ዝብለና። ስለዚ ትድውሉ ኣለኹም፣ በስ ክቕበለኩም ኣይኽእልን። ስለዚ እንታይ እየ ክብል ደልየ፣ እቲ ናይ ሰብ ምፍታው ዝመጸካ እንድሕር ፈጣሪ ሰብ ክፈትወካ ወሲኑ ማንም ከሕድጎ ኣይክእልን እዩ። ሓሰውቲ መጺኦም ወላ ከጽልሙ ደልዮም ወላ ገለ ደልዮም ኣይክእሉን እዮም። ኣይክእሉን እዮም። ምኽንያቱ እዚ ተውህቦ እዩ በቃ። ረብል ዓለሚን እንድሕር ንዓኻ ሰብ ክፈትወካ ዝፈትወካ ገይሩልካ፣ ማንም ሰብ ኣጸሊሙካ ኣይጸለመካ ትርጉም የብሉን። ኣነ ኸኣ ንሰብ ኢለ ስለ ዘይሰርሕ፣ ንፈጣሪ ኢለ ስለ ዝሰርሕ፣ ፈጣሪ እንድሕር ተሓጒሱለይ ይፈልጥ እዩ፣ ነቲ ህዝቢ ከም ዝሕጎሰለይ ይገብሮ እዩ። ነቲ ልቡ ባዕሉ ስለ ዝቆጻጸሮ፣ ሰብ ሓደ ሓደ ግዜ እኮ ሰብ ስቕ ኢልካ ርኢኻዮስ ትፈትዎ፣ ወላ ሓንቲ ዘራኸብ የብልካን ብምንም ነገር። ላኪን ገለ ሰሚዕካሉ በቃ ትፈትዎ። ንምንታይ? ረቢ ስለ ዝፈትዎ እቲ ሰብ። ካብኡ ትጽበዮ ነገር ጠቕሚ የብልካን፣ ወላ ሓንቲ የብልካን። ኣነ ኸኣ ከምኡ እየ። ኣነ ኣብዚ ቃልሲ እዚ ካብ ምንም ዝጽበዮ ነገር የብለይን፣ ካብ ማንም ዝጽበዮ ነገር የብለይን። እንተኾነ ግን ኣነ ሓቂ ስለ ዝፈቱ፣ ኣነ ፖለቲከኛ ክኸውን ከማን ኣይክእልን እየ። ኣይክእልን እየ ፖለቲከኛ ክኸውን። ንምንታይ? ፖለቲከኛ ሓሳዊ ክኸውን ኣለዎ፣ ዲፕሎማሲ ክኽእል ኣለዎ፣ ዘይተሓጎሰ ተሓጒሱ ከርኢ ኣለዎ። ከምዚ፣ ኣነ ኣይክእልን ከምኡ። ከምኡ ኣይተፈጠረንን። ስለዚ ፖለቲከኛ ተኾይነ እውን ብሓቂ እንድሕር ፖለቲከኛ ክኸይድ ስለ ዘይክእል ኣነ ተዘይኮንኩ እዩ ዝሓይሽ። ግን ምኽሪ ክህብ ይኽእል እየ። ሕጂ እውን ፈሊጠ ኣይኮንኩን ናይ ፖለቲካ ዝዛረብ ዘለኹ፣ ግን ከም መምህር ግን ከምህር ይኽእል እየ። ነቶም ፖለቲከኛት ንኣብነት ክምዕዶም ይኽእል፣ ማዕዳ ከቕርበሎም ይኽእል። ደቂ ሰባት ከምዚኦም፣ ከምዚ እንድሕር ኢልኩም ጽቡቕ፣ ከምዚ ክሰምዑኹም ይኽእሉ፣ ከምዚ ኢልኩም ኣይትዛረብዎም፣ ከምዚ ጌርኩም ኣይትከበሩ፣ ስልጣን ሒዝና ኢልኩም ኣይትኹርዑ። ክንደይ ካባኹም ንላዕሊ ስልጣን ዝሓዙ ዝነበሩ ጠፊኦም፣ ኣበይ ኣለዉ? ኣሰሮም የለውን። ሕጂ እዚታት ክትነግሮም ትኽእል ኢኻ። እንተዘየለ ግን፣ ፖለቲከኛ ምዃን ብጣዕሚ ጨካናይ የድልዮ፣ ሓንሳእ ሓንሳእ፣ ብጣዕሚ ስማርትነት የድልዮ። ከመይ ጌርካ ሰብ ትኸስብ፣ ከመይ ጌርካ ንሰብ ትእምን፣ ከመይ ጌርካ ከኣ ትዕግስቲ ትገብር፣ ከመይ ጌርካ ብዙሕ ነገር እዩ ዘለዎ። ስለዚ ንሕና እቶም ፕሮፌሽናል ዝኾኑ ሰባት ንመጻኢሲ ኩሉ ነናቱ ስራሕ ክሰርሕ እዩ ጽቡቕ። እቲ ፖለቲከኛ ናይ ፖለቲከኛ ይገብር፣ እቲ ዶክተር ናይ ዶክተርንኡ። ደሓር ነታ ሃገር ከኣ ብሓደ እንዳተመኻኸሩ ከኣ ብኸመይ መልክዕ ጌርና ንሕና ክነበርክት ንኽእል ተባሂሉ ክኸውን ኣለዎ እምበር፣ ኩሉ ሰብ ኩሉ ነገር ክገብር ኣይኽእልን እዩ። ኩሉ ነገር ክኸውን ኣይክእልን። ኣብቲ ነናህና ግን ኣጸቢቕና ንዕኡ ተንኽእል ኔርና፣ መበርከትና ኔርና። እቲ ኢብዳዕ ወይ ድማ እቲ፣ እንታይ ሽሙ፣ ጽቡቕ ውጽኢት ፍረ ክትገብር እንድሕር ደሊኻ ከኣ ኣብቲ ስኻ ትኽእሎ፣ ኣብቲ ስኻ ትፈትዎ ክትሰርሕ ከለኻ ኢኻ። ስለዚ ንዕኡ ግን ኣጥቢቕካ ተሒዝካዮ፣ እንታይ ሽሙ ገዲፍካ ትኸይድ፣ እንታይ እዩ ዝበሃል? ስምብራት ገዲፍካ ትኸይድ። እቲ ቀንዲ እኮ እሱ እዩ። ኩላህና እኮ ንዘለኣለም ኣይንነብር ኢና። ግን ኣብ ድሕሬኻስ እንታይ ጽቡቕ ገዲፍካ ትኸይድ? ብምንታይ ትዝከር? ብጽቡቕ ዶ ትዝከር? ብሕማቕ ዶ ትዝከር? እዩ እቲ ቀንዲ እምበረይ፣ ሰብ እንድሕር ሕማቕ ነገር ኮይኑ ኣይዝከርን እዩ ከማን። ማንም ዝዝክሮ የለን። ኩሉ ግዜ እቶም ኣብ ዓለም ብጽቡቕ ዝዝከሩ ዝለዓሉ ኣብቲ ጽቡቕ ክኸውን ከሎ፣ እቶም ዝበዝሑ ጽቡቕ ሰሪሖም ተባሂሎም። እቶም ብሕማቕ ብዙሕ ሰብ ዘየልዕሎም ድማ ከም በዓል ሂትለር፣ ሕጂ ከም በዓል ሂትለር መዓዝ እዮም ዝለዓሉ? ከምኣቶም ዓይነት ሰብ ክትርኢ ከለኻ፣ ሂትለራውያን ክትርኢ ከለኻ፣ እዚ ናይ ሂትለር ትዝክር ማለት እዩ። ምኽንያቱ ሕማቕ ስራሕ ስለ ዝኾነ። ስለዚስ እቲ ንሕና ናይ ባዕልና ናይ፣ ኣሃ፣ ሶት ማፊ፣ ድምፂ የለን። ኦኬ፣ ድምፂ የለን ትብሉ ኣለኹም። ድምፂ የለን። እስኪ ሓደ ሓደ በሉኒ። ኦኬ፣ ኣነ ስለ ከእተኹ ስለ ዝፈተንኩ እኳ እዩ። እስኪ ጽንሑ። ሕጂ ኸ ኣሎ? ሕጂ ኸ ኣሎ ድምፂ? ይስማዕ ኣሎ ሕጂ ኸ? እስኪ ሓደ ሓደ በሉኒ። የለን ትብሉ ነርኩም። ኣይረኣኽዎን። ኣይረኣኽዎን። ኦኬ፣ ኦኬ። ኖ ሳውንድ። ኦኬ። ርኢኹም ኣይረኣኽዎን እቲ ጽሑፍ ጸኒሐ። የለን ሕጂ ኸ? የለን? ክዓጽዎ የለን?